ሰላም ዝኸበርኩም ተዓዘብቲ፣ ንሎሚ 12 መጋቢት ዝተዳለወ ዕለታዊ ዜና ስፖርት እንሆ። ተስፋለም ገብረ ዮሃንስ ኣዳልይዎ ኣሎ። ኣብ ቱር ብሊዳ ናይ ኣልጀርያ ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ኣብ ዝነበረ ናይ ካልኣይ መድረኽ ውድድር ብመንገዲ ተቐዳዳማይ ኣሮን ደብረጽዮን ካልኣይ ደረጃ ሒዛ። ተቐዳደምቲ ካብ ጀባብራ ናብ መውዝያ ንምብጻሕ 128 ኪሎ ሜትር እዮም ተጓዒዞም። ተቐዳዳማይ ሃገራዊት ጋንታ ኤርትራ ኣሮን ደብረጽዮን ምስ ክልተ ተቐዳደምቲ ናይ ኣልነስር ናይ ዱባይ ጋንታ ንዓባይ ጉጅለ ቆሪጾም ብምኻድ ኣብ ዘካየዶ ውድድር እዩ ብቅጽበታዊ ውድድር ተሳዒሩ ካልኣይ ደረጃ ክሕዝ ክኢሉ። 3 ደቂቕን 40 ካልኢትን ዝደሓሩ ተቐዳደምቲ ሃገራዊት ጋንታ ኤርትራ ተስፎም ዑቕባማርያም ሓምሻይ፣ ኤልያስ ኣፈወርቂ መበል 17፣ ሙን ኣማኑኤል ጸጋይ መበል 22 ደረጃ ብምሓዝ ድማ ውድድሮም ፈጺሞም። ብውህሉል ግዜ ኣብ ዝተሓዝ ደረጃታት ብዙሕ ምግልባጣት እዩ ተራእይዎ ዘሎ። ኣብዚ መድረኽ ካልኣይ ደረጃ ዝኣተወ ኣሮን ደብረጽዮን ካብቲ ዝነበሮ መበል 40 ናብ ሳልሳይ ሓኺሩ። ራብዓይ ዝነበረ ተስፎም ዑቕባማርያም ድማ ሓምሻይ ደረጃ ሒዙ። ሚልዮን ኣማኑኤል መበል 14፣ መሓሪ ተስፋጽዮን መበል 18፣ ኤልያስ ኣፈወርቂ ድማ መበል 20 ደረጃ ተሰሪዖም ኣለዉ። ኣብ ናይ ነጥቢ ናይ ቅጽበታዊ ውድድራት ተስፎም ዑቕባማርያም 34 ነጥቢ ብምውላል ሳልሳይ ደረጃ ክሕዝ እንከሎ፣ ኣሮን ደብረጽዮን ብ32 ነጥቢ ኣብ ራብዓይ ይርከብ። ንውድድር ኣንበሳ ዓቐብ ኣብ ዝካየድ ዘሎ ውድድራት ተቐዳደምቲ ሃገራዊት ጋንታ ኤርትራ ምስ ቀዳሞት 10 ተሰሪዖም ኣለዉ። መሓሪ ተስፋጽዮን ብ15 ነጥቢ ቀዳማይ ዘሎ ክኸውን እንከሎ፣ ብሓንቲ ነጥቢ ዝደሓረ ተስፎም ዑቕባማርያም ካልኣይ፣ ኣማኑኤል ጸጋይ ራብዓይ፣ ሚልዮን ኣማኑኤል ሓምሻይ፣ ኣሮን ደብረጽዮን ድማ ታሽዓይ ተርታ ኣለዉ። ኣብ ናይ መንእሰያት ውድድር መሓሪ ተስፋጽዮን ሳልሳይ ደረጃ ተሰሪዑ ኣሎ። ብጋንታ ኣብ ዝግበር ዘሎ ውድድራት ድማ ሃገራዊት ጋንታ ኤርትራ በታ ቀዳመይቲ ዘላ ኣልነስር ናይ ዱባይ ብ3 ደቂቕን 40 ካልኢትን ተበሊጻ ኣብ ካልኣይ ተርታ ተሰሪዓ ኣላ። ኣብ ከተማታት ዓዲ ዃላ፣ ጸሮናን ሰንዓፈን ዝካየድ ዘሎ ስፖርታዊ ውድድራት ኣባላት ማእከላይ ግንባር ብውዕዉዕ ኣሃዳውን ስፖርታውን ወኒ ይቕጽል ኣሎ። ኣብ ዓዲ ዃላ ብቕድሚ ትማሊ ሓሙስ ግጥማት ኩዕሶ እግሪ ኣብ ዝተሰላሰለሉ ዕበል ንመረብ 3 ብ1 ተዓዊታትላ። ኢብራሂም ሱሌማን፣ ረዳእ ወልደሚካኤልን ሙልጌታ መንግስተኣብን ኣመዝገብቲ ሸቶ ዕበል እዮም። ዮናስ ኣብርሃም ድማ ንእንኮ ሸቶ መረብ ብስሙ ጽሒፉ። እዘን ጋንታት ብደቂ ኣንስትዮ ኣብ ዘካየድኦ ጸወታ ብዘይ ሸቶ እየን ተፈላልየን። ኣብ ሰንዓፈ ብርክት ዝበሉ ደገፍቲ ኣብ ዝተረኽብሉ ግጥም ፈለማ ንሜዳ ዝወረዳ ጋንታታት ደቂ ኣንስትዮ ሂምቦልን ኣዳልን እየን። እዘን ጋንታታት ኣብ ማእከል ዝተሓጽረ ጸወታ ብምኽታለን ብዘይ ሸቶ ተፈላልየን። ጋንታታት ደቂ ተባዕትዮ ኣብ ዘካየድኦ ግጥም እውን ብተመሳሳሊ 0 ብ0 ወጺኤን። ኣብዛ ግጥም እዚኣ ኣዳል ኣብ መበል 43 ደቂቕ ፍጹም ቅላዕ መቕጻዕቲ ረኺባ እኳ እንተነበረት፣ ሰመረ ግርማይ ቀሊዑ ናብ ሸቶ ክቕይራ ግን ኣይከኣለን። ኣብ ጾሮና ኣብ ዝቐጸለ ውድድራት ናቕፋ ምስ ዋልታ ብክልቲኡ ጾታ ገጢመን። ብደቂ ኣንስትዮ ናቕፋ ብሸቶ ዊንታ ሙሴ ኣብ ልዕሊ ዋልታ 1 ብ0 ተዓዊታ። እዘን ጋንታት ብደቂ ተባዕትዮ ኣብ ዘካየድኦ ግጥም ድማ 2 ብ2 ብናይ ሓባር ዓወት ተፈላልየን። ዘርኦም ወልዳይ ናብ ገዛእ ልዳቱ፣ ሙልጌታ ግርማይን ኣማኑኤል ካሕሳይን ኣመዝገብቲ ሸቶ ናቕፋ ክኾኑ እንከለዉ፣ ሓይለኣብ ኣመናይ ድማ ንሸቶ ዋልታ ኣመዝጊቡ።